የብለይን ከም ዝበለ ኣብ መዝሙር ዳዊት 23 ንስኻ ጎሳና ስለ ዝኾንካ ኣቦ ነመስግነካ ኣብ ምእታውና ምውፃእና ስለ ትጓሲ ነመስግነካ ብኩሉ ጎይታዬ ሓለዋኻ ስለ ዝበዝሓልና ብሂወት ኣለና እሞ ነመስግነካ ረድኤትካ ስለ ዝበዝሓልና ብሂወት ኣለና እሞ ጎይታ ነመስግነካ ንሓሰብና ምሕረቱ ኣምላኽ መስገን ውስነቱ ንሓሰብና ፍቕሩ ንሓሰብና ሃሌሉያ ብሂወት ደው ምባለይ ሎማዓንቲ ናትካ ምሕረት እዩ ብሂወት ደው ምባለይ ሎማዓንቲ ናትካ ውስነት እዩ ሃሌሉያ ኣምላኸ ተመስገን ንብል ኣለና ስለዛ ናይ ሎማዓንቲ ምሕረት ተመስገን ንብለካ ኣለና ስለዛ ናይ ሎማዓንቲ ጸጋ ነመስግነካ ኣለና እግዚአብሔር ኣብ ሂወትና እናወስኽና ክንከይድ ጎይታ ክትረድኣና ንጸልይ ኣለና ኣብ ዘመንና እናወስኽና ክንከይድ ጎይታ ክትረድኣና ንጸልይ ኣለና ኣቦ ንስኻ ኩሉ ትኽእል ኣምላኽ ኢኻ ንብል ኣለና ኩሉ ሕቶና ሎሚ ጾርና ሎሚ ናብ እግርኻ ነውድቕ ኣለና እዮም ቆም ኢሉ ኩሉ ከም እትኽእል ነቲ ዝመደብካዮ ከዓ ዝኽልክለካ ከምዘይፈልጥ ኣለኹ ኢሉ ኣምላኽ መስገን ኣብ ሂወትና ሎሚ ዝመደብካዮ ክኸውን ጎይታ ንጸልይ ኣለና ሎሚ እግዚኣብሔር ንቅዱሳንካ ዝመደብካዮ ምኽሪ ክፍጸም ንጸልይ ኣለና ኣብ ዘመንና ጎይታ ንዓኻ ኣኽቢርናካ ክንሓልፍ ክትረድኣና ንጸልይ ኣለና ረዳኢ ኢኻ እግዚኣብሔር ሓጋዚ ኢኻ እግዚኣብሔር ንእግዚኣብሔር ገለ ከም ዝጨንቆ ኢድ ሰብኣይ ተገልግሎን ያለና ቃል ኣምላኽ ኣሕዋት ንሱ ኣሻሕ ግዜ ኣሻሕ ኣእላፍ ግዜ ኣእላፍ ቅዱስ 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 እናበሉ ብሰግድሉ መላእኽቲ ኣለዉ ኣምላኽ መስገን 24 ሰዓታት ሃሌሉያ ነዚ ዓብዪ ኣምላኽ ኢና ነምልኽ ክንሕጎስ ይግባአና እዩ ከምዚ ዝበለ ኣምላኽ ከነምልኽ ኣማልኽቲ ኣሕዛብሲ እዝኒ ኣለዎም ኣይሰምዑን የዒንታ ኣለዎም ኣይሪኡን ኣእጋር ኣለዎም እውን ኣይከዱን ቃል ኣምላኽና ግና ዝርኢ ዝሰምዕ ዝዛረብ ኣምላኽ መስገን ፍሉይ ዝኾነ ኣምላኽ ኢና ነምልኽ ከምዚ ዝበለ ዓብዪ ኣምላኽ ኢና ነምልኽ ኣሕዋተይ ቅዱስ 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 እናበሉ ዘምልኽዎ ኣሻሕ ግዜ ኣሻሕ ኣምላኽ መስገን ሃሌሉያ ንሕና ድማ ኣብዚ ምድሪ ከለና ኣምላኽ መስገን ቅዱስ ክንብሎ ኣምላኽ መስገን ሃሌሉያ ኣብዚ ምድሪ ብፍታው ልብና ንዕኡ ኸነኽብሮ ሃሌሉያ ሓንትስ ንስኻ ኣብ ሂወተይ ክበረለይ Hallelujah.
مسكن حواتي زفر كدانو طرح انت تنكسي كحوية إلى اللمو إلى أملاك مسكن كي كانت كلا لومي انتايو أمتنا زلو لومي انتايو أوشتنا زلو هاليلويا زفرات لبسو نمتنكف أملاك مسكن زفر لبسو طرح انت تنكي كحوية إلى أملاك بارك لو خاب مسكنا أملاك مسكن أتسألو أخن عتينا بمسكنا زفر لبسو نمتنكفين أملاك مسكن حيلك أقوات في أملاك مسكن فوسك واتفاق مسكن كبر يخاف مبرسك
መጻእኩም እግዚአብሔር ዝተመስገነ ይሁን ንእግዚአብሔር መምላኽ ሰናይ ፍላይካ ኣብ ጊዜና እግዚአብሔር ይባርክኩም መብዛሕትኩም ኣብ ጊዜኩም መጽኢኩም ኣለኩም ግን ብዝበለጸ ካብ ሓደ ልቢ ኮይና ንኣምላኽ ከነምልኾ እግዚአብሔር ከዓ ነቶም ዘኽብርዎ ዘኽብር ኣምላኽ እንድዩ ናይ ብሓቂ እግዚአብሔር ክባርኸና تا جزء حد صار النيازان እግዚአብሔር ነው نخلى جزء أبسعتنا እግዚአብሔር كنا ملخ نمسا أملاخ يبارككم لومي بقال زقلقلنا نفتوحونا تشي نابز مدرخ كأدومي እግዚአብሔር يبارك كتشي سلام كريستوس نعم قدسان زب أملاخ كما يكنيكم هاليلويا كم تفاستر زبلو وقعنا هلونا እግዚአብሔር أملاخ بيتا سراويت بدحان مزانا هاليلويا بزي بأكال نمكفال عدد زرخبنا كمون بزي زولو خنتا تقنيات نابزخ نمت زي كألنا العلخلو خاتم دكنا حمريم زي كألنا እግዚአብሔር نزي نقر زي موداء تخقبرنا هنلمونينا هاليلويا ناتو حدا كوا خي قد لك مونغونا كلنا حبيرنا كنا من لخمنتا كبرنا أملاخ يوم كما يكنيهم هاليلويا ما قلنا إذا እግዚአብሔር سومن كاب سومن أيقونن حنت معاتم السجارون كاب እግዚአብሔር يا قال እግዚአብሔር كزارب كله تايلو أبيو منفس أملاخ يوزفترني استنفاس بتخلو زغيرا هيوت ذهب النيل هاليلويا ስለዚህ ህይወት ስቂላት መጽነገራ ይኮነትን እንድሕር መንፈሳዊ አተሐሳስማና ንዓበለ ይኸይዳሉ ኮይኑ ይሕዋተይካ እዚ ስቂልና ንመላለሰሉ ዘለና ደገ ዘሎ ህይወት አይኮንኩን ድዛረብ ዘሎ ሃሌሉያ እዚ ባዮሎጂካል ዝኾነ ህይወት ዲኬይ ዝገብር ዝሓልፍ ዝደክም አይኮንኩን ድዛረብ ዘሎ እቲ ኣምላኽ ዝሃበና ህይወት ናቱ ዝዓይነቱ ህይወት ዘዌ ዝኾነ ህይወት ይብና ዘሎ كبرنا أملاك يقول so it's different please ولدي حواتي منفساوي مرد أنا نعاويك خيرا ترى عين الهوة يكون حزنا الملارس دلنا مثل لا يكون له جزيره هاليلويا كبرنا أملاك هجر ما نجزيابير أملاكنا كم تبى أملاكه مزمور غيرنا يفتوى كاي زبلنا يوم كم دما قالوا لا تمهرنا فقر أملاك كبرينا يحواتي هاليلويا እግዚአብሔር ይባረክ ናይሎም ማዓልቲ አረስተይ ፍቅርና ንጎይታ ኢየሱስ ክርስቶስ ዝብል እዩ ከምቲ መዘምራን ዝጀመርዎ ፍቅርና ንጎይታ ኢየሱስ ክርስቶስ እዩ እና መጀመርያ ጸሎት መንፈስ ክንጀምሮ ኢና ኣብዚ ክብሎ ዝደሊ ኣብቲ ጸሎትና ነቲ ክንኮነና ዝደሊ ካብ ቃሉ ክንረኽቦ ንደሊ ኩሉ እግዚአብሔር ንልብና ስለዝፈቶ ንዛረቦ ኣብቲ ጸሎትና ስቕ ኣይንበል ኣይንተዓነድ ننقرون እግዚአብሔር أملاخنا تزارب سلازبل لمن سلازبل دلة سلازبل كوعكوع سلازبل حج دليتنا نحنا عين فوتونينا أنا نعرفكم دليت عين فوتونينا أتي دليتنا أبوش تيالو سلازيك نقروك غير علني تزارب سقعي تبل ننقراتك تزاربه سلازي بقالك غيرك تزاربني هي وزبونك على እግዚአብሔር أملاخ لنا هاليلويا بمنفسك يردما نتزلمنا يوم كون كغبري كبرنا أملاخ هاليلويا نصلي هاليلويا قدوس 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 እግዚአብሔር أملاخنا بقويتا سراويت بقويتا بملحننا ኢየሱስ ክርስቶስ ስም ንባርከካ ነመስግነካ ንውድሰካ ለና እግዚአብሔር እቲ أملاخاዊ ህይወት አባና ሕዲርካ ያደለኻ ካባኻ ኮይንና እሞ ተመስገን ስለቲ ዘቐነና ያመነ ተመስገን እግዚአብሔር አቦ ስለቲ ዘላለም አባኻ ዘለወና ነገርካ ነመስግነካ ለና እግዚአብሔር እዚ ረኺብና የዘለና ቅዱስ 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 እንዳበሉ ዘምልኩኻ ሽማግለታትን መላእክታትን አላፋት ቅዱሳናት ካን አምድር ዘለው ቅዱሳናት ካን ምስኦም ሓቢርና ከነምልኽ ከምዚ ዝመሰለ ዕድል ስለዝሃብካና ተመስገን ስም እግዚአብሔር ኣምላኽ ክንጽውዕ ስለዝኽኣልና ተመስገን ሃሌሉያ ሃሌሉያ ዓብይ ፕሪቪሌጅ ሞነ መስገነካ ለና እግዚአብሔር ኣምላኽ ብህይወት መንባርካ ባኻ ንዓኻ ምስጋዱን ካባኻ ይሞ ክብርን ስምካ ይኹን ሕጂ ድማ እግዚአብሔር ኣምላኽ ሃሌሉያ كم تقال كازبلو
نخفات قالك يبره لتقطعتك أمره يهبي يبلي مو قالك برقص أمره يهبي مو أمره كتبنا ندلي علينا نتفقالك أبقالك زول فقالك كنفلتو كنلليو كنعابيلو كندلدللو نزقات منا زبر كله كنساقرلو متان مع زيابير أمره هابنا زيابير أمره كتبنا مستوعب كتبنا مغري كابقالك كتبنا بشم يسوس نصلي علينا نحنا ندليو عين فلتن تدليت ناس نسخي أخذ فلتوك زيابير عملق تزبلت دليت سي نسخي أخذ فلتوك زيابير اتناتك دليت اتناتنا دليت كعبلولو بشم يسوس نصلي علينا سلسمع خلنا تمسكن بشم يسوس كريستوس أمين هاليلويا أبيهر يبارككم بنا عملق كونجيل يوحنس وإنجيل يوحنس معرف إسراء كبرينا وبنا عملق وإنجيل يوحنس معرف إسراء كابل صراحة حالة جميرنا زتوسنا كفليك سعسر شمونته كنا نببينا كبرينا عملق هاليلويا ناتو تحسب من تنكردنا بملو كونتكستوالي كنا مبوي بقنصل كنا بلوب جزء ده ندرك وين نمبر سبعة يكون تسألس بملو عيتريونها سلازم ملو سألي نايتي كنا مهارلو تداري زول حسب نفوت منتا أو كلاتنا خلينا نبينا كلاتنا مزحف قدوس جنزلنا خرينا وانجيل يوحنس معرف إسراء أبو صرح عليه بتقدمتي مع تسومن جنا مريم مجدلاوي جنا أسألمات كله أنجيها نبت مقابر مزت نتي ابن خاك أف مقابر تفنكيلو رأيته سلازي نسا ويا نفسمون بيتروسن نابتي يسوس زفقرو كاله ود مزمور المزيا نغويتانا كمقابر وسيدمو ابي كم زنبرو اينفلطن بلتو نغويتانا كمقابر وسيدمو ابي كم زنبرو اينفلطن بلتو بيتروسن اتحاده ود مزمور كاو وصو نابتي مقابر كاكلو كلتيوم بحنسب ويايو مو اتي حاله ود مزمور بيتروس قدمو أبتي مقابرون قدم بتحه دانينو أنت قمته أبو مجانز رأي جناخه أي أتوان شو سمون بيتروس دحريق مزه نبت مقابر أتوان نت مجانزون تنبيرو رأيو إذا أبروس زنبره ما أرمي خا نبينو تتقللو نبر أمبر مثل مجانز أي نبرن شعو اتقدم ناب مقابر زمزة كاله ودا مزمور رما عتوه نتي خموتات كتنس يقبو ايو زبط صحفنا ايستوعلون نبرمو رئيو آمنين شعو اتم دك مزامرتي ناب بيتم تملسو شعو اتم دك مزامرتي ناب بيتم تملسو مريم جنا أبتي أب مقابر دويلة تبكي نبرت مريم جنا أبتي أب مقابر دويلة تبكي نبرت إننا بخيتك نبت مقابر دنن إلى أبتي سجى يسوع نبرو سعدا كداون تأخذنو كلتا ملاك حدا بترأس حدا بترقص رأيت نساتهم كا أتي سبيتي أنتي يبكيكي بلوا نس أتي سبيتي أنتي يبكيكي الله بلوا نسا نبويتاي وسيدمو أبي كم زنبروها أيفلت إن بلتهم نسا نبويتاي وسيدمو أبي كم زنبروها أيفلت إن بلتهم إذا إلى الحديث قلت بلتمو نيسوس دويلو رأيته يسوس مخانقنا أيفلتتن يسوس كا أتي سبيتي أنتي يبكيكي الله أتي سبيتي أنتي يبكيكي الله نمسي تدري الله في بلا نسخة حلوة أتخلت مسيلوا بويتاي نسخة العلكايو تخنكس أنا كواسدو أبي كم زنبر كايو نقرني بلتو نقول بويتاي نسخة العلكايو تخنكس أنا كواسدو
أبي كم زنبركايو نجرني بلتو يسوع كا مريم بلا يسوع كا مريم بلا نسال ما قلت إلى بإبراهيستي ربني بلتو ترجمو ممهري مالتي ترجمو تاي مالتي ممهري هاليلويا يسوع كا جنا أبوي أيدي يكون أمو أيدي تنكيني جناته ناب حواتي كيد أمو ناب أبوين أبوهمن ناب أملاخين أملاخكمن إديب اللهم باليوم بلا مريم مجدلاويت نقولتا خم زرعيتو إزون كم زبلان كيدا نتملك مزامرتي نجارتو مريم مجدلاويت نقولتا كم زرعيتو هاليلويا إزون كم زبلان كيدا نتملك مزامرتي نجارتو كبرنا أملاخهم هاليلويا حجمولو سلسلة زرعنا قللنا يتي كنبرو زدلنا حساب أرستي تايلكم نيرة فقرنا نقولتا يسوع كريستوس هاليلويا أنتم زمرت سنحنا يفتوى كاي يسوعي يفكر كاي يسوعي هاليلويا كاوش البي إلنا خزمت سنحنا مالتي كم زحين السلاوي إنا كنا نبب سنحنا هاليلويا نمنتاي إذا حسب زي فقرنا نقولتا يسوع كريستوس زبل كاوي رقيبيو كاوي تماهيريو مالت كارتك ألك زي أبي رامنا حجي التاريخ زلوا أملاك مجرد أنا أكمل من مسرات عالم عنا أفكير ودين يو بأملاك زود لنا نجار يلا نكواتي كلنا أملاك كاب أملاك منهم زود لنا نجار يلا هاليلويا حجي تاريخ زلوا ناتنا فقري نأملاك مقلات إذا ستعرف بموله هوتنا انتاي تخون ديزاين تغير زلوا نحنا نزيابير ملاش وريتا ملاش يزغون هاليلويا كومي ستايل اللايف ستايل نحنا توهيبنا زلوا يقواتي كومي سق إلك عندما مسكنك بقولت أبي يسوع كريستوس عند تحققك بتأملاك زلبرو زبرو كلها عند تفسرها تسع مسات بقولت أنا يسوع كريستوس كم تزور حقنا تسع مسقولت نزل على مسوب حنس أنا نبرلو عند تزبنا عند تحققنا فقرنا نقول تصلوا هيوت هاليلويا هاليلويا أملاخنا عنا قدام يفكرنا قبل مسرات عالم أرجعنا صلاة خلنا يكونن الحجة خلنا يكونن جنا مسرات عالم يفكرنا كلنا أملاخ فلذي بأملاخ زبادة ليلا ناتنا قدينا نقبل لهم معاتك كابتا منفسا والدخانات برختي سبيتي مريم مجدلاويت كلم مهارين هاليلويا هاليلويا سلازي انت يتحطو كابت زوسركو حساب اب قطر 10 كل غزي غنصلو يهم اتسبيتي انت يبكيكي الله الى ما ملاختي حدا خفت ملاختي انت يبكيكي زلو غويتا هابعلم تايلوا اب قطر 15 اتسبيتي انت يبكيكي الله نمنسي تدري اللهي بلا تمرسي already بنينا سيل رخيناينا نسخة أنت تقولون أبوتري كلتا الحرينايو نقولتانا كم مقابر وسيلهم أبي كم زنبروا عين فلت البلدهم تشغيلا نتمنى كم زمرة مليسها أبوتري 10 سلسلة نتمنى أخت تايلاتهم كيف لدتهم نساتهم كا أتسبيتي أنت يبكي كالله بلوا نسا نقولتاي وسيلهم أبي كم زنبروا عين فلت البلدهم هلا يجزي شارسة قويتا مسحاتتا انت يجبكي كزلو نمني فتدالي زلو مسبلتا حلاو تاخذ تمثيلوا انت يلاتو هاليلويا يسوس كان اتسبيتي انت يبكي الله نمنسي تدالي الله قبلا نسخا حلاو تاخذ تمثيلوا نقويتا نسخا العلكا عندهم كاس انا كوسو كم ابي كم زنبركاي نغرني بلاتو حجد ما نمني دالي تقولوا 3 times سلازي كابزيا زمهارو زلو حافتي كابزا برختي سبيتي دليتا زبل كل سنتاي نكويتاي اللي دبكين زلو it's not كال نغير ايكونن اتملاك زي فاطر يمسلكم دليتا كحتتالو كحتت نيرو تحطو كاب افا سمعوا نيرو سمعوا لي متملاكتي قويتا بعلوها كل زفلت كنسو لبن كلاليت نزمرمر كنسوس
እንታይ የብከየኪ አሎ ንመን ከተደሊ አሎ ሕጂ እንታይ ገይርዋና ጌታ ኢየሱስ ክርስቶስ ፐርሰናላይዝ ገይሮ whom do you seek to አብዚያ ነስተውዕላ ምሕራለና ናይ ነገራት አይኮነ ናይ ሰብ ፐርሰናሊቲ whom what they ኮነሲ whom do you seek to ንመን ከተደሊ ዘለኺ ሃሌሉያ እዚ ነገር ነይኻ ንጎይታ ኢየሱስ ክርስቶስ ዝደሊ ዘለኹ ካላ አይኮነን ዘብከኒ ዘሎ ህብርና አምላክ ሃሌሉያ This is very inspiring ናይ ወሓቅ ድኾነ ዘተባብዕ መንፈሳዊ ነገር ካብ ሕልፍ ኢላኻ ንጎይታይ ጥራይ ዘይኮነሲ ንመምህረይ የደልየ ዘለኹ ንመምህረይ ረቡኒ ህብርና አምላክ ሃሌሉያ ሓዝቦ ከለኹ ክስእላ ከለኹ ከንብብ ከለኹ ሲ እዛ ሰበይቲ እዚኣ ማርያም መግደላዊት ብፍቕሪ ጎይታና ኢየሱስ ክርስቶስ ዝተቓፀለት እያ ኩለንትና ብፍቕሪ ሃልሃል ዝበለት እያ ብፍቕሪ ነገራት ኣይኮነ ብኻልእ ኣይኮነ ብናይ ጎይታና ኢየሱስ ክርስቶስ ዝተፀለለት እያ ፍቕሪ ጎይታ ኣፀሊልዋ እዩ ሃሌሉያ ሃሌሉያ ክብርን ኣምላኽ ሃሌሉያ ሃናን ወናን እንታይ እንድሕሪልኩማ ንማርያም መግደላዊት ኢየሱስ መምህረይ ብፍቕሪ ጓል ዝተፀለለ ወለዶ ይህሉ ብፍቕሪ ወለድና ዘንፅለል ንኸውን ብሕዋትና ብሓትና ብዙሕ ነገር ብዝኸውን ነገር ፍቕሪ ይግለጽ ግና ካብዚ ንመሃሮ ዘለና እታ ዕንኮ ናተይ ፍቕሪ እታ ዝዓበየ እታ ዝለዓለት ፍቕሪ ኣጋቤ ዝኾነት ፍቕሪ ትብል ዘላ ንኢየሱስ ክርስቶስ የደልየ እዚ ካብዚ ኢንስፓየር ንመሃሮ ድሮ ነጥቢ ሒዝናዮ ዘለና እቲ መልእኽቲ ካብዛ ሓሳብ እዚኣ ዘላ መልእኽቲ እንታይ እዩ ኢየሱስ ተደልዩ ይርከብ እዩ ኢየሱስ ተደልዩ ይርከብ እዩ ንመን ትደልዩ ኢለኺ ሃሌሉያ ንኢየሱስ ቃል እግዚአብሔር ክዛረብ ከሎ ብምሉእ ልብኹም እንተደሊኹምንስ ክደልዩንን ክትረኽቡንን ኢኹም ይብል ኣብ ኤርምያስ ብምሉእ ልብኹም እንተደሊኹምንስ ክደልዩንን ክትረኽቡንን ኢኹም ይብል ሃሌሉያ እግዚአብሔር ነቶም ዝፅበይዎም ነታ እትደልዮ ነፍሲ ሰናይ መርትዖ እዩ ሃሌሉያ ግና ከምታይ ኢሉ ብምሉእ ልቢ ምልአት ልቢ ቃል እግዚአብሔር ምልአት ዝብሎ መቸም ፍሉጥ ምንም ጎደሎ ዘይብሉ 100% እግዚአብሔር ተደሊናዮ ይርከበልና ኢየሱስ ኣለኹልኪ ኢልዋ ተረኺብላ ንመን ደሊኺ ንጎይታይ ነኹ ሃሌሉያ ክብርና ኣምላኽ ይኹን ስለዚ ካብዚ ሓሳብ እዚኣ ንወስዳ ጎይታ ኢየሱስ ክርስቶስ ተደልዩ ዝርከብ ኣምላኽ እዩ ሃሌሉያ ብልቢ እንተፍቂርናዮ ይደልየካ ይፈትወካ ከምቲ መዛሙራትና ይደልየካ ካብ ካልእ ነገር ብምንፅፀር ብዝያዳ ፈትወካን ይደልየካኒ እንድሕሪልካዮ ደበኽ ይብል እዩ ኣይኮነን ዶ ካብ ቃሉ ተማሂርናሲ ጳውሎስ እኳ ከይፈለጠ ነቲ ናይ እስራኤል ኣምላኽ ይፈትዎ ስለ ዝኾነ ነቲ ናይ እስራኤል ኣምላኽ ዝፃረር ሰብ ብምቕታል እኳ ጀሚርዎ እቲ ናቱ ዚም እቲ ናቱ ቅንዓት ሪና ኢና በትኽክል ዳ ኣይነበረ ነበር ግና ኣምላኽ ትቕንዓቱ ርእይዎ እዩ ንኣምላኽ እስራኤል መን እዩ ዝወዳደሮ ዘሎ ብምባል ማለት እዩ ግና ተረኺቡሉ በቲ ትኽክል መገዲ ተረኺቡሉ እግዚአብሔር ኣምላኽ ይመስገን ሃሌሉያ ስለዚ ይርከብ ክብርና ኣምላኽ ይኹን ክንድዚ ንጎይታ ምድላያስ ስለምንታይ ኢለ ከም ሕቶ ኣቕሪበኒ ነፍሰይ ማለት እዩ ማርያም መግደላዊት ክንድዚ ንጎይታ ምድላያስ ስለምንታይ ክንድዚ ትደልዩ ዘላ ካብ ውስጥ ገለስ ዝተማሃረቶ ነገር ኣላ ምክንያቱ እንታይ ኢላቶ ነይራ መምህረይ ተማሂራ ገለ ነገር ተማሂራ ሃሌሉያ ሃሌሉያ ተልእኮ ጎይታና ኢየሱስ ክርስቶስ ካብቲ እሱ ዝሰሓበቱን ዝረኣየቱን ብምሉእ ተልእኮ ኢየሱስ ክርስቶስ ካብ ሰማይ ሙራዱን ምቁራዱን እቲ ኩሉ ነገር ዝኾነ ዘበለ ኩሉስ ብዛዕባ ናታ ጉዳይ ከም ዝነበረሲ ተማሂራ ሃሌሉያ
ጎይታ ካብ ሰማይ ክወርድ ከሎ ክዋረድ ከሎ መልክዕ ኣምላኽ ክነሱ መልክዕ ባርያ ወሲዱ ሰብ ኮይኑ ክዋረድ ክሓልፍ ከሎ ኩሉ ሲ ለካ ሃይማኖት ንምትካል ሰባት ንእስታይ ንምግባር ዘይኮነሲ ብዛዕባ ናታ ጉዳይ ከም ዝነበረ ፐርሰናላይዝ ገይራ ተረዲያ እስቲ ያ ተማሂራ ክብርና ኣምላኽ ንሕና ድማ ምሳኣ ንምሃር ኣለና ሕጂ رأيه نمهر لنا منفس أملاك يمهرنا له كاب قال أملاك نمهر لنا قلت يسوع كل زجبر إتي نسو زخوانا زمهر كل ترديع كم رداء مالتي زجمر هاليلويا هاليلويا كاباغان انتي زنا قفا إذا مريم مقدلاويت مالت أبو قاسم عراك شو ما أنت قلت خلت خيركم نحريكم جزء سلزي بلنا كابشو عد أغاننتي زنا قفا كابشو عد أغاننتي أتقلي لو مس تحت السبز قبروا فقد أتلقى حلولو زبلا سبيانيرا كابيكم زمتتك أتفلتيا ويتا يسوس كرسس ممزوس كاباغاننت خلنا قفا هاليلويا كالغ كمرقم حق دما كشايتا حق كونينوا أبيت مقدس كتعاتو أي تغلني كتقدسي أي تغلني سبيتي يخي زخواننا كله بتكباراتك أي تتقلني خن أملاك أي تترياني خي زبلا كله نجرسي نسو بمفلسا ناتا نجر قداي ودي وبيتا يسوس كريستوس هاليلويا زيادة ماهرة كالغ أنت ماهرة حفشو كبرنا أملاك كم زخون تشاهدوسي ولد أملاك كم زجبرة خاتم ماهرة ولد أملاك كم زجبرة استماهرة يحواتي ولد أملاك وكمالت the ultimate تزلع على درجة سكر خوز غير استي سلازي منم كيترفع إكزيابير أملاك بكريستوس يسوس بكل نجر كم زبارها منم كيقدر هاليلويا ولد أملاك جروا no wonder يسوع كريستوس كتفكروا يحواتي انتهي زي يكون الله نقرأ اللوس انتهي زي يكون الكار نقرأ أمدركوا قال نسقبرنا سبات نقبرنا مقصع التفعنا نشاغل ولد أملاك زقبراسي how can you not love Jesus Christ of course إن حزي فلتقون كان تاكم زقبرلك كم تمابتو لقدرلو أي تفلتونيها سلازي أي تفكرونيها نحنا قلنا كم ماريا نمهر لنا انتاي كم زقولنا كابي كم زمتانا كابي كم زمتانا أبينا يبوتاقع خمزة لنا كاب سلطان سألمات نام من قستي فقر ودو خمزة الساقرنا نفلتنا سلازينا نبيتانا يسوس كريستوس عزينا نفكرو زتقبرلنا نقر سلازلو إذا ستقبلنا مودادت سلازيقلو ولد أملاك نبها إذا أبوك ميزبال فغري هبنا كوموينا إلو مدام دنتا سلاز قبر لغويتا يسوس كريستوس I know كابزين العرك رخوة زغر ودساب سلازيقلو بزي مدرز تريد حاكويسون نغويتا يسوس كريستوس تريد كيرول I don't know خالب انتاي كلب المخير زيتا محري مالتي كبرنا أملاك هاليلويا ناتا فقر خمس زبركم بملؤ لبس لزغوني كاب كل زيادة فقرة زيادة نقر سلزرخبت زيادة فقرة زلوها قال زيابير أملاك زار كل ماتيوس 10:38 كابابوين كابابون كابديون نعاي زي فكر نعاي بكر كاب ولودون كاب قوالون نعاي زي فكر نعاي خون أي بكرني سلازي اتزلع على تنزيل اتفقنا أملاك هو مالتي مش منم نقر زتحازا يكون كبرنا أملاك هاليلويا سلازي كون مهار سلازي لنا انبارك نحنا نقويتا كساعة كندينا نآمنون نسعبون نحريكم مني بمتأن فقر أملاك زتردانا كم ماتا النسعون ويتا يسوس كريستوس إن أمنو إنه كله بمتن اتفقر أملاك أبانا زفسسه بمنفس قدوس تردينا زلو إيو ملك عيسيو بمتن جزية أيقونا بمتن كنتات أيقونا مش جزية تحاز أيقونا
እግዚአብሔር ክዛረብ ከሎ እንታይዱ አቤት ካዝነብሩ ብፁዓን ኩል ጊዜ ይወድሱኻ ሃሌሉያ ስለዚህ አቤት እግዚአብሔር ማለት ቦታ spiritual place መንፈሳዊ ህላውነት አምላክ ዘሎ ወይ እተማው ዘሎ ሰባት ኩል ጊዜ ይወድሱኻ ጊዜ ካተዛሪ ክልተ ነገራት አወሪና ቦታን ጊዜ ሃሌሉያ ስለዚህ ሐቀኛ ፍቅር ክርስቶስ እንድራለና አይባትኽኒ ምስ ጊዜ ምስ ኩነታት አይተሓዝኒ ናይ ማርያም መግደላዊት ንመሃራለና ይኳተ ካብ መጀመርታ ዝድሓነትላ ጀሚራ ካባጋንቲ ዝተጀመረትላ ዝድሓነትላ ጀሚራ ካብ መጀመርታ ክሳዕ መወዳእታ ክሳዕ ሞት ጎይታና ኢየሱስ ክርስቶስ ሲዒባቶ all the way አይባትኽን አቤት አምላክ አትያንዲያ አብህልውና አምላክ አትያንዲያ ብሪና አምላክ ስለዚህ ኩሉ ጊዜ አትደለን ጎይታ ኢየሱስ ክርስቶስ ኩሉ ጊዜ አትፍቅረን ጎይታ ኢየሱስ ክርስቶስ አይባትኽኒ ፍቅራ ምስኩነታት አይተሓዝኒ ኩነታት አንድሕር ጸጥባሞ አዛሰብ እዚያ ከም ሰበኽሳ ግብደ ድሕር ጎይታ ኢየሱስ ክርስቶስ ተኸይድያ እንደ ሓዳር ነይሩዋልዩ አይነበረም ቆልዑ ነይሩዋልዩ አይነበረም ቤተሰብ ግን ነይሩዋ ፈርሹ ዓዲ ነይሩዋ ወግዕ ነይሩዋ ኩሉ ነገር ኣለዋ ኩሉ በቲኸያ ምክንያቱ ከምቲ ዝበልናዮ ማቴዎስ ካብ ኣቦኡን ካብ ኣዲኡን ንዓይ ዘይፍቅር ኣይበቅዕን እዩ ሓደ ካብ ወዱን ካብ ጓሉን ንዓይ ዘይፍቅርካ ኣይበቅዕን እዩ ክልተ ስለዚ ኩሉ ሓዲግ ኣስዒባቶ and you can imagine ክትርድዎ ትኽእሉ ኢኹም እቲ ኩሉ ተሓልፎ ዝነበረትካ ሰበይቲ ተባሂላ ድሕሪኡ ትኸይድ ኮፍ ደይ ትብል ዓሪፋ ታይዚ ዘኽዘኽ ምባል ሃሌሉያ ሰብ ብዙሕ ክብለካ ኸሊ ምክንያቱ ኣብ እስራኤላዊ ሕጊ ንስኹም ትፈልጥዎ ዝያዳ ኣይኮነ እንደው ኣብቲ ዘመን እቲ ዘመን ኮንሰርቫቲቭ ዝኾነስ ኣብዚ ግዜ እዚ እኳ እንታይ ኢየሱስ እንታይ ስልካ ሃለውሎ ክሳዕ ዘይተረድኣካ የስ ጽላለ እዩ ሃሌሉያ ስለዚ ምስ ኩነታት ዝተሓዝ ኣይኮነን ኢና ንብል ዘለና ኣሕዋተይ ኣተሓዝዎም ዘለናዮ ኩነታት ኣተሓዝዎም ዘለናዮ ግዜ እኳ ይኸፍዩ የስ ግዜ ዳ መዓስ ከፀቢቑ ነይሩ ፈልጥ ኣዳም ካብ ምውዳቕ ጀሚሩስ መዓስ ከፀቢቑ ፈልጥ ውግእ የዕሪፎ ከም ዘይፈልጥ ኣብ ዓለም ኣይትፈልጥን ኢኹም ሓንሳ ኣነ ጸሎትና ጌጋ ከይከውን ይፈርሕን ምንታይ ሰላም ኣብ ምድሪ ግበር ክትብል ኢኻ የስ ቤታ ምስተወልደ እተን መላእኽቲ እንታይ ኢሎም እዮም ዘሚሮም ክንመሃር ስለ ዘለና እግሪ መገድና ክብሪ ንኣምላኽ ኣብ ላዕሊ ሰላም ድማ ኣብ ምድሪ ምስመን ምስቶም ሕብረት ኣምላኽ ዘለዎ ምስቶም ሕብረት ኣምላኽ ዘሎ ሰላም ዘሎ ምስ ኩሉ ሰላም የለን ሃሌሉያ ስለዚ ኩሉ ሰብ ሰላም ኣሎ ማለት ኣይኮነን ክርስቶስ ተዘይብሉ ሰላም የብሉ የለን ዝተኸደንካ ትኸደን ሃሌሉያ ስለዚ ብግዜ ኣይውሰኒ ፍቅሪ ክርስቶስ ኢየሱስ ብኹነታት ኣይውሰኒ ትማልን ሎምን ዘላለም ንሱ ፍቅሪ እዩ ፍቅርና ድማ ክልወጥ ከምዘይብሉ ንምሃር ኣለና ኣሕዋተይ ቢሞላም ባይሞላም ይብሉ ኣምሓሩ ሃሌሉያ ስለዚ ናይዚ ሓሳብ እዚኣ መጠቓለሊ ክገብረና ምንታይ እንታይ እየ ዝብል ዘለኹ ንሕና ካብዚ ንምሃሮ ዘለና ኣሕዋተይ ሃሌሉያ ንጎይታ ኢየሱስ ክርስቶስ ከም ዝግባእ ከነፍቅሮ እኩል ትምህርቲ ረኺብና ኢና ሰሚዕና ኢና ብቴዎሎጂ ኣይተመረቕና ንኸውን بقال أنا قرأ إنه قلنا نقول حد نقدرنا كم مريم نفلتنا فقر كريستوس يسوس. آمين. الأملاك نمهار لنا سير فقر بيتنا يسوس كريستوس فليتنا لنا. كاب بزح نقدر كم زلنا قفلنا كاب عالم كافتات تفرز العالم كم زمن لنا. كاب هايمانوتن كاب لمدن كم زلنا قفلنا. لعنو كل ما كاب حاجاتنا كم زلنا قفلنا. تأرزقه ولد أملاك كم زقبلنا هذا فلتنا. You don't have to be philosopher. فلاسفة أنا متحقق اسمه أنا يدلني فقر كريستوس كتفلت. مارتا بينا يسكولار ستمرقها. إذا بقى ماريا ما بينا يتمرقها. حتى نقدر تفلت
ጎይታ ኢየሱስ ክርስቶስ ኩሉ ዝኾነ ብፕራክቲካል ትሪኦ ነይረ ኩሉ ስሊያ ኩሉ ስለ ሕዋታ ኩሉ ትመግረፍቲ ኩሉ ጉዳያሲ ጉዳይ ድገበሮስ ጉዳይ ምዃን ተረድያ ስለዚህ ሕዋተይ ኣይንፈልጥኒና ክበሃል ኣይግባእኒ ንጎይታ ኢየሱስ ክርስቶስ ብሙሉእ ልብና ንኸይነፍቅሮ ምንም ዝዓግተና ነገር የለን ፍልጠት ኣይውሕደና ካልእ ትረፍቲ ሎ መዓልቲ እኳ ንምሃር ኣለና ክብርና ኣምላኽ ሃሌሉያ ሃሌሉያ ስለዚ ኩሉ ግዜ ብፍቅርና ኣብ ኩሉ ኩነታት ፍቅርና ንጎይታ ንግለጸሉ love can be expressed ክግለጽ ይከኣል እዩ ኣብ ቤትካ ዝነብሩ ኩሉ ግዜ ይውድስኻ ክትውድስ ትኽእል ኢኻ ከተመስግን ትኽእል ኢኻ ክትሰግድ ትኽእል ኢኻ ክብርና ኣምላኽ ሃሌሉያ ኣሜን ሃሌሉያ ክብርና ኣምላኽ ናብቲ ካልኣይ ሓሳበይ خير مو ስለዚህ ብዛዕባ ፍልጠት ክንመሃር ፀኒሕና ንጎይታና ኢየሱስ ክርስቶስ ብሙሉእ ልብና ከይነፍቅሮ ዝሓግተና ዝጎድለና ፍልጠት የለን ዝብል መደምደምታ ሂበሉ ኣለኹ እንተኾነ ግና ኣብ ዓለም ስለ ዘለና ናብቲ ካልኣይ ሓሳበይ ንጎይታና ኢየሱስ ክርስቶስ ብግቡእ ከይነፍቅሮ ዝፃረሩናን ዝፀዋውኡናን ሓይልታት ከም ዘለዉ ግና ንፈልጥ ኢና እዚ ተኻልኣይቲ ሓሳብ ነቲ ዝፃረረና ንፍቅሪ ክርስቶስ ብግቡእ ኤክስፕረስ ከይንገብር ኩሉ ግዜ ብጎይታ እናተሓጎስና ከይንመላለስ ዝፃበቡና ሓይሊ ኣለዉ ተዘይትደፍኣንስ መን መፅደፈኒ ድዩ ዝበሃል ዝፃረሩና ሓይልታት ኣለዉ ስጋ ኣሎ ዓለም ኣላ ዲያብሎስ ኣሎ ኣብ ዓለም ካ ስለ ዘለና ክብርና ኣምላኽ ስለዚህ ኣብ መጽሓፍ ቅዱስ ሓሳብ ስለ ዝወሰድክዎ ካብኢና ክንከይድ ኣብ ማቴዎስ ክንከይድ ኢና ምዕራፍ ሓንቲ ቃል ኣምላኽ ክንብበልኩም እሞ ማቴዎስ ምዕራፍ 13 ማቴዎስ ምዕራፍ 13 ካብ 18 ጀሚርና ክሳብ 22 ክንሪና ክብርና ኣምላኽ ማቴዎስ እምበኣርሲ ንስኻትኩም ምስላ ዘራእይ ስምዑ ቃል መንግስቲ ሰሚዑ ዘየስተውዕሎ ኩሉ እቲ ክፉእ ይመጽእ እሞ ነቲ ኣብ ልቡ ዝተዘርአ ይምንጥሎ እቲ ኣብ ጥቓ መገዲ ተዘርአ እዚ እዩ ተመንጢሉ ጥቓ መገዲ ዝነበረ እቲ ኣብ ከውሒ እተዘርአ ከዓ ነዚ ቃል ሰሚዑ ብኡ ብሓጎስ ዝቕበሎ እዩ ንሽዑ ጥራይ እዩ እምበር ሱር ግና የብሉን ስለዚ ቃል መከራ ወይ ስደት ምስኮነ ብኡ ይዕንቀፍ 22 ኣብኡሉ ኣብቲ ሓሳበይ 22 እቲ ኣብ እሾኽ እተዘርአ ነቲ ቃል ዝሰምዖ እዩ ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ ከይፈረየውን ይተርፍ ደጊመ ከንብባይ 22 እዚ ኣብ እሾኽ እተዘርአ ነዚ ቃል ዝሰምዖ እዩ ጓሂ እዛ ዓለም እዚኣን ምዕሻው ሃብትን ግና ነቲ ቃል ይሓንቆ ከይፈረየውን ይተርፍ ስለዚ እቲ ፍቅሪ ክርስቶስ እዞም ሰሚዖም እዚኦም ነቲ ቃል ዝሰምዕዎ እዮም ንሕና ቃል እግዚኣብሔር ኣምላኽ ንሰምዕ ኣለና ኣብዚ ቦታ ኣለና ብሳልሳይ ደረጃ ኢለ ይሓስብ I could be wrong ጋገኸለ ግን ኣብቲ ውሽጠይ ክርዳእ ንኸሎ ንሕና ቃል ኣምላኽ ሰሚዕናስ ኣብ ቤት ኣምላኽ ዘለና ህዝቢ ኢና እቶም ሽዑ ሰሚዕሞ ዝኸድሞ የለውን ኣብዚ የለዉ እቶም ኣብ ከውሒ ዝወደቐ ከዓ ዘይበቆለ ከዓ የለን ንሕና ግን ኣትሊስት ኣብ ቤት ኣምላኽ ኣለና ሰሚዕና ኣለና ግናኸ ብግቡእ ፍረ ከይንፈሪ ዝዕንቅፈና ሓይሊ ኣሎ ንሱ ከዓ እንታይ ኢልዎ ጓህን ምዕሻው ሃብትን ኢልዎ ቃል ኣምላኽ ጓህን ምዕሻው ሃብት እንታይ ኢልዎ ከይፈረየውን ይተርፍ ኢልዎ ብዛዕባ ፍረ ይዛረብ ኣሎ እቲ ዝዓበየ ፍቕሪ ቃል ኣምላኽ እንታይ ይብለና እቲ ዝዓበየ ፍቕሪ እንታይ እቲ ዝዓበየ መልሲ ድሮ ነጊረኩም እቲ ዝዓበየ ፍረ እንታይ ፍቕሪ
እግዚአብሔር ዝፈረየ ነገር ክርስቶስ ኢየሱስ ንዓና ፍቕሪ ንሕና እውን ክንፈርዮ ዝግባአና መንፈሳዊ ፍረ እንታይ ፍቕሪ እዩ እዚ ፍቕሪ ክብል ከለኹ ሕጂ በታ ዝጀመርኩ ርእሲ ፍቕርና ንክርስቶስ ንኸይንገልፀሉ ዝዓግቱና ነገራት እየ ዝዛረብ ዘሎ ዝበለጠን ዝዓበየን ዘርኢ ናይ ኩሉ መለምለምታ ዝኾነ ዘርኢ ፍሬ እንታይ ፍቕሪ ይብል ኣለኹ ኣብ ገላትያ ምዕራፍ 5:22 ዓርብ ንምሃር ኣለና ኩሉ ግዜ እውን ኣሜንኩሞ ዘለኹም እቲ ፍረ መንፈስ ግና ኢሉ ክጅምር ከሎ ተቐዳሚት እዚ ጥቕሳ እንታይ እያ ፍቕሪ ሓጎስ ትዕግስቲ ይብል ቀፂሉ ስለዚ ፍቕሪ ኣምላኽ ከይተረዳእካ ክትሕጎስ ኣይትኽእልን ኢኻ ፍቕሪ ኣምላኽ ተረዲእካ ዝዓግቱ ባዕግታታት እንድሕር ኣለውካ ፍረ ንእግዚአብሔር ኣምላኽ ዝኸውን ፍረ ከይፈረኻኻ ትተርፍ ዓገድቲ ሓይልታት እዩ ስለዚ ድሮ ተረዲእኹምኹም ዘለኹም ብዛዕባ እዚአን ኢና ክንርኢ ማለት እዩ ጓሂ ዓለምን ምዕሻው ሃብትን ምሳሌ 30:8 ከምዚ ይብል ፀጊበስ ከይክሕደካ ደኽየስ ከይሰርቕ እሞ ስም ኣምላኽ ከየቃልሲ ድኽነትን ሃብትን ኣይሃበኒ ግናኸ በቲ ዘድልየኒ እንጌራ ሃበኒ ሃብቲ ፀጊበ እንታይ ከይገብር ከይክሕደካ ጠሜውን ሲኢነውን ስምካ ከየፅርፍሲ ሃብትን ድኽነትን ኣይሃበኒ እንታይ ዳ ይሃበኒ በቲ ዘድልየኒ ይሃበኒ ጎይታ ናይ ኢየሱስ ክርስቶስ እንታይ ኢሉ ናይ ዕለት እንጌራ ንሃበና ማለት እዩ ንሎም መዓልቲ ትበልዕ ትቕፅልካ ማለት ስለዚ ዕንቅፋት ከም ዝኾኑ እየ ስእሊ ይደርእ ዘለኹ ካብ ቃል እግዚኣብሔር ኣምላኽ መሰረት ተቐዳሚቲ ሓሳብ ጓሂ ዓለም ክንሪኣ ኢና ወንጌል ዮሃንስ ምዕራፍ 20 ካብቲ ሒዝናያ ዘለና ማለት እዩ ቁጥሪ 13 ካብ 15 ሕጂ እውን ምስ ማርያም መግደላዊት ኢና ስቲክ ክንገብር ካባይና ክንመሃር ቁጥሪ 13-15 እንታይ እዩ ኣቲ ሰበይቲ እንታይ የብክየኪ ኣሎ ኢሎማ እንታይ ዘብክየኪ ዘሎ ስለዚ ኣብ ዓለም ጓሂ ኣሎ ዓለም ካብ ጓሂን ካብ መከራን ካብ ሽግርን የዕሪፋ ኣይትፈልጥን እያ ጓሂ ክብል ከሎ መከራ መግደራታት ኩሉ እቲ ዘሎ ኣብ ዓለም ዘሎ እዩ ፖቴንሻል ኣለዎ ንፍቕሪ ጎይታ ናይ ኢየሱስ ክርስቶስ ክኽልክል ፖቴንሻል ተኽእሎ ኣለዎ ግና ካብ ማርያም ንምሃረና ኣቲ ሰበይቲ እንታይ የብክየክሎ እንድሕሪልኩም ናይ ዓለም ነገር ኣይኮነን ጓሂ ኣይኮነን ዘብክየኒ ዘሎ ነገራት ኣይኮነን ዘብክየኒ ዘሎ ፍቕሪ ክርስቶስ ኢየሱስ እዩ ዘብክየኒ ዘሎ ስለዚ ኦቨርካም ትገብረላ ትብድሆላ ማለት እዩ ሕዋተይ ኣብ ዓለም ክሳዕ ዘለና እዚ ጓሂን መከራን ሽግርን ባህርያዊ ምዃኑ ንረዳ ካብ ውድቀት ሰብ ጀሚሩ ባህርያዊ it has become part and parcel of human beings ናይ ሰብ ኣካል ኮይኑ እዩ ሽግርን መከራ ዲያብሎስ ስለ ዘለዎ እዚ ዓለም እዚ እሱኻ ኦፕሬት ስለ ዝገብሮ ስጋውን ስለ ዘሎ ጓሂን መከራን ክህሉ ብግዲ እዩ ቃል እግዚኣብሔር ክዛረብ ከሎ ምሳሌ ንኩሉ ግዜ ኣለዎ ኣብ መንግስቲ ኣምላኽ ጥራይ ሓንቲ ዓይነት ዘሎ ኩሉ ግዜ ብመንፈስ ቅዱስ እንታይ ኢሉ ፅድቅን ሰላምን ሓጎስን ጥራሕ ኢሎም ኣብ መንግስቲ ኣምላኽ ኣብዚ ምድሪ ግና ንኩሉ ግዜ ኣለዎ እዩ ቃል እግዚኣብሔር የጠንቅቐና ኣሎ ዝገርም እኳ እዩ ናይ ዓለም ነገር ተሪእናዮም በዚ ቆልዓ ይውለድ በቲ ኸ ሰብ ይሞት በዚ ሰላም ዘለዎ ሰብ ኣሎ በዚ ሰላም ዘይብሉ ሰብ ኣሎ ንምእካብ ግዜ ኣሎ ንምብታንካ ግዜ ኣሎ ማለት እዩ ስለዚ ዝተፈራረቐ ነገር ይብዝስ ምልኣት የለን ማለት እዩ ጎይታ ኢየሱስ ክርስቶስ ኣብ ዓለም ከለዉ ክትሕልዎ እምበር ካብ ዓለም ከተውፅኦ ኣይኮንኩን ዝልምነካ ዘለኹ ኢሉ ንእግዚኣብሔር ክልምኖ ከሎ ንርኢ ንእግዚኣብሔር ኣቦ እዚ ንርድኦ ዘለና እንታይ እዚ ጓሂ እዚ መናብርትና እዩ ሪያሊቲ እሱ እዩ ደገ ተራና እሱ እዩ ኣብ ኩሉ እዩ ሽግርን መከራን ዘይብሉ ሰብ ኣሎ በኣኻ ብውልቅኻ ብሓደርካ ብደቅኻ ብናብራኻ ብሕዋትካ ብዘመድካ ብሃገርካ ደየብሎ ኣብ ኣየር መቸም ኣይንነብርን ኢና ዘይኮነ ስብከት የለን ፈሊጥካ ምእታዊ ይፅቡ
ፈሊጥካ ምምልላስ ይጽቡ ስለዚህ ኣብ ዓለም ምንባር ማለት ሰልፊ ኣብ ዓለም ምንባር ንኩሉ ሰብ ሰልፊ ብዝያዳ ካነ መንፈሳዊ ሰብ እንታይ ዝያዳ ሰልፊ ስለዚህ በእምነት እንዳተዋጋኻ ጽቡቅ ገድል እንዳተዋጋኻ ትነብር እንዳተዋጉየም ሓሊፎም ነቲ ነገራሲ እንዳተዋጉየም ሓሊፎም ከም ጌታና ኢየሱስ ክርስቶስ ማለት ነው ካላይ ጢሞቴዎስ 3:12 እንታይ ይብል ግና እቶም በክርስቶስ ኢየሱስ بفرحات እግዚአብሔር ክነብሩ ዘረድ ሁሉም እንታይ ተቆኒዮም ክስጎጉ ተገይመ ከምባ ግና እቶም በክርስቶስ ኢየሱስ بفرحات እግዚአብሔር ክነብሩ ዘረድ ሁሉም ክስጎጉ ፍርሃት እግዚአብሔር ማለት ንእግዚአብሔር በመኽሩን ሐሳብን መመለላስ ማለት በፍቅር አምላክ በፍቅር ክርስቶስ ኢየሱስ መመለላስ ማለት በኸምዝ ክትመላለስ እንድሕር ወሲንካ ስደትን መከራን ሽግርን ክመፀካ በግዲ فليت كاتوا لمن تايدي مسيلكم كابجنت إيدن كويلنا تسوي يقولنا كوينا كابجنت إيدن نخينا أتوون كو تخلقنا ينزلنا أي أتنا نكو سلازي كافتا تبقتي زمدبرنا እግዚአብሔር ቦታ ስለዚህ ወጣና አብዝ ተረግመት እሾህን ዳንዴርን ተበቁል ምድሪና ዘለና ማለት ነው ስለዚህ ነጥሪሾህ እንደ አለኻ በእምነት በኃይል አምላክ በጸጋ እንዳተሳገርካ እንደ አለኻ አካት ሆዶበር የለን ይካስልካ ተዓሚትካ ተፈዶ ይተነገር የለን ሽዑብ ምስወጋአካ አንተ ቆይ እንደ አዝወጋ እንደዚህ ባህል ነገር የለን አብ ዓለም ይሐዘለው አብዝ ተሰጎጎት አብዝ ተረግመት ዲያብሎስ አብዝ ነብረላ ምድሪ ኮራፕት ዝኾነ ሲስተም አብዝ ገዝ አላ ምድሪ ናዘለን ويتا حتى قالوا انتاي مغنيات مبكي خداي انتاي لو حتيتو امبر نمنتاي تبقي لخي ايبلا ناوت ملسينا نخرينا نمنتاي تبقي كبتبقي ايباكني ايبلا ويتا زاكل ممرا زاكل مويتوا ويتا يسوع كريستوس بعلوس يبكني ويتا يسوع كريستوس بعلوس بمكر يحلف عندي ويتا ስለዝኾነ ሲ ዝኹሉ ሽግርን መከራን እንደሓለፈ ሁሉ እግዚአብሔር አቦ ካመስማር ግና አይሓለፈ ከቢድ ጽዋዕ ዝተቀበለ ጌታ ኢየሱስ ክርስቶስ እዩ አይደያኔ ክሳዕ ዝብል ካባይ ትሕለፍ ክሳዕ ዝብል እንተ ኮይና ግን ክሳዕ ዝብል ማለት እዩ ካብ ፍቅሪ አቦ ሳያግደሎ እሱ ጌታን አምላክን ስለዝኾነ ጥራይ ከይልብልካ ማርያም ካን ንሪአለና ማርያም كاب كل زغنتات تقوهيت مكرا اتحادارنا عبران تقولعتن كله مهلاون زي مهلاون زي نفقرا ايكال كولون يزم زلو خي حواتي قوهل لوا مكرا لوا ترفل لوا وردتا لوا صغيلة تسعبو زلا من يبقى عالم تتدقمتو نقر يلن زرب حتى نقر يلن قوهل لوا بتين حنسا بزح نقر تريخا كل نقر نرينا يا حواتي كل نقر عالم عيملان ግና ገኻብት ሁሉ ዝመልእ ክርስቶስ ኢየሱስ ግና አለና ሃሌሉያ ምልአት ግን አለና ዝጎደለና ነገር የለን መንግስት አምላክን ጽድቅ አምላክን ግና ረኺብና ኢና ካብዝን ንላዕልን ዓቅ ሕጉሰን ዝኽእል ነገር የለን ካል ኩሉ ክውስኻ ክብል ከሎ ክልጠፈካ ተተለጠፈ ይለጠፍ ጽቡቕ ግና ተተሪፉ ኸ እሱ እንተ ዘይተለጠፍ ይካኸ ተዘይሲዕብ ካኸ ካብ ፍቅሪ ክርስቶስ ክትተርፍ ካብ ፍቅርኻ ኤክስፕረስ ካብ ምግባር ደው ከተብል ካብ ማርያም ንምሃር ይሕዋተይ ብእግሮም እንኳ ዘጓሕ ዝብሉ ነይሩ አጻና አሎ ምድረ በዳ አሎ ውርደት አሎ ጸርፍሎ ምድር ባይ እምንሎ ሃሌሉያ ስለዚህ ከም ትበኪ ይፈልጥ ግና ጾራ ኩሉ ግዜ ናብ ጎይታ ተምጽኦ ነራ ናይ አጋንንት ነገር ናይ ኩሉ ነገር ናብ ጾራ ናብ ጎይታ ናይ ኢየሱስ ክርስቶስ ተምጽኦ ነራ ጎይታ እንታይ ኢሉ አቱም ትጽዕሩ ጾር ዝኸበለኩ ናብ አይንዑ አነ ካዕርፈኩም ጾር ከም ዘሎስ ይነግረና ከም ዘለና ሽግር መከራ ከም ዘለና everything is fine አይበለን አሎ ሽግር ግና ናብ ያምጽዎ አነኻ እትናተይ ክበኩም ናይ ጎይታ ናይ ኢየሱስ ክርስቶስ እንታይ ፍቅሪ حاجوس
ስለዚህ ናተይ ሓጎስ ውሰዱ ናትኩም ሽግር ከዓ ንኽወስድ ሃሌሉያ ብርና ኣምላኽ ስለዚህ ሽግርን መከራን ክበፅሕ ከሎ ናብ ጎይታ ኢየሱስ ክርስቶስ ንድርዮ ናቱ ሰላም ሒዝና ከዓ ምስጋናናን ፍቕርናን ዝማሬናን ይቕፅል ሽግር ኣብ ሃገርና መከራን ኣሎ ዶ የስ ኢት ነዚ ሽግርናን መከራና ናብ ጎይታ እንዳደርበና ንሕና ግን ኣምልኾናን ምስጋናን ስግደትና ኣይነቋርፅን ኣብ ቤት ኣምላኽ ዝነብሩ ኩሉ ግዜ ይውድስኻ እዩ የመስግኑኻ ከተመስግን ተኾንካ ክትውድስ ተኾንካ ክትሕጎስ ኣለካ ኣምላኽ ሕጉስ ወሃቢ ዝፈቱ እንዳቕረምረምካ ይኮንካ ካብዞም ሓዋርያት ንላዕሊ መቸም ሽግር ኣይበፅሓና ካብ በዓል ማርያም መግደላዊት ንላዕሊ ሽግር ኣይበፅሓና ክብርና ኣምላኽ ሮሜ ምዕራፍ 8 ክንርኢ ኢና ከነፅንዐሉ ሮሜ ምዕራፍ 8 ቁፅሪ 35-36 ክብርን ኣምላኽ ሃሌሉያ ጎይታ ኢየሱስ ጎይታ እዩ ሃሌሉያ ሕጁን ጎይታ እዩ ለዚ እንድሕር ኣውፂኹም ኣለኹም ሮሜ 8:35 ከንብብ 36 ብሓንሳ ኣሎ ካብታ ፍቅሪ ክርስቶስ ዝፈልየና መን እዩ ከመዮ ምእንታኹም ምሉእ መዓልቲ ንቕጥቀጥ ኣለና ከመዮ ምእንታኻ ምሉእ መዓልቲ ንቕጥቀጥ ኣለና ከም ኣባጊዕ መሓረዲ እውን ተቆፀርና ዝብል ፅሑፍ ዘሎ ጭንቀት ዶ ፀበባ ዶ ስደት ዶ ጥሜት ዶ ዕርቃን ዶ ፍርህ ዶ ወይስ ሰይፊ እዚ ኩሉ እንታይ መከራ ዓለም ጓሂ ዓለም ኢልዎ ዶ ማቴዎስ ዝረአንያ ማለት እዩ ካብታ ፍቅሪ ክርስቶስ ዝፈልየና መን እዩ ጭንቀት ዶ ፀበባ ዶ ስደት ዶ ጥሜት ዶ ዕርቃን ዶ ፍርህ ዶ ወይስ ሰይፊ ሞት ኣፂለኹም ወይ ሞት ኮነ ወይ ህይወት መላእኽቲ ኮነ ወይ ገዛእቲ ዘሎ ኮነ ወይ ዝመፅእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊፀ ኣለኹ እሞ በዚ ኩሉ በቲ ዘፍቀረና ኣፀቢቕና ንስዕር ኢና ሃሌሉያ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቅሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊፀ ኣለኹ ሃሌሉያ ስለዚ እቲ መከራ ዝበሎ ማቴዎስ ካብዚኦም ክሓልፍ ኣይክእልን ራይዎ እቲ ንሰብ ክበፅሖ ዝኽእል ስደትን መከራን ውግእን ኩሉ እቲ ሽግር ዝኸውን ዘሎ ምስ ምድርና ምስ ህዝብና ምስ ከባቢ ምስ ዓለም ዝኸውን ዘሎ ብምሉኡን ካልእ ልዕል ዝበለ ሓይልታት ዝብሎም ዘሎ ኣጋንንታውን ዲያብሎሳውን ብምሉኦምሲ ካብ ፍቅሪ ክርስቶስ ክፈልየና ኣይኮነሎምን እዩ ንምንታይ ፍቅሪ ክርስቶስ ዝለዓለ ምዃኑ ተረዲእናን ተማሂርናን ኢና እዮም ዝብሉ ዘለዉ ምንም ነገር ክፈልየና ኣይግባእን ሃሌሉያ ዝገርም ሸዓ ዝሓልፍን ቀሊልን ፀበባና ማዕለያ ዘይብሉ ብሉፅ ናይ ዘለኣለም ምሉእ ረዚን ክብሪ የዳልወልና እዩ እሞ ኢሉ ኣብ ካልኣይ ቆሮንቶስ ምዕራፍ 4 ስለዚ ነዚ ሕጂ መከራን ስደትን ሓሊፉ ዝበለፀ ነገር ኣሎ እሱ ከዓ እንታይ ይብለሉ ሽዑ ዝሓልፍን ቀሊልን ፀበባና ማዕለያ ዘይብሉ ብሉፅ ናይ ዘለኣለም ሙሉእ ረዚን ክብሪ የዳልወልና እዩ ኣብኡ ኣብዚ ዘይተገፀ ክብሪ የለን ሙሉእ ረዚን ብሉፅ እዚ ኩሉ ከዓ እንታይ እዩ ዘለኣለማዊ ኣይሓልፍን እዩ እዚ ሕጂ ንኸዶ ዘለና እዚ ካብ ፍቅሪ ክርስቶስ ክፈልየና ኢሉ መግደራታት ብምሉእ ግና ግዝያዊ እዩ ስለዚ ነቲ ዘለኣለማዊስ ብግዝያዊ ኣይንልውጦ ኔቨር እምቢ እዮም ዝብሉ ዘለዉ ማርታ እውን ከምኡ እያ ትደላ ብዙሕ ጎዲለን ኣሎ ግና ንፍቅሪ ክርስቶስ ነቲ ውሉድ ኣምላኽ ዝገበረኒ ዘለኣለማዊ ውህበት ዝሃበኒ ኣይልውጦን እዩ ብኡስ ኣይልውጦን እዩ ውልድነተይ ኣይልውጦን እዩ ከም ዒሳው ብንጌራ ብብልዕ መስተ ኣይልውጦን እዩ
በዚ ዝቆመ ዘሎ ሽግርን መከራን አይልውጦኒ we have to say that ክንብልክ ይግባና ሃሌሉያ ተኻላይት ሓሳብናታ እንታይ ምዕሻው ሃብቲ ይልዋል እቲያ ስነትን ሽግርን መከራን እንደ በአንጻሩ ከአዚአኻ በዚህ ይልካ ከምቲ ምሳሌ 30 ቁጥር 8 ዘንበብዎ ማለት ነው ጸጊልካ ንአምላኽ ትጸርፍ ጠሚኻ ንአምላኽ تحفر الحركون كاس كل ويه مالته قال بماي قال زان ماي مالته قال زي تمرعه يقول قال يقول ما بمرعه سلا تمرعه انتي تمرعه يقول قال زي ولد يقول قال ما ولد كود ما حجد ما يقول معرفك وسينا له عرفت بكريستوس يسوع راح يقول ስለዚህ ካለ ሁሉ ንጎይታና ኢየሱስ ክርስቶስ ከነብኑ ኸሉ እዩ ምክንያት ኮይኑ ዘሎ እንድሕሪና ምዕሻው ሃብቲ ይድሎ ኩሉ ዝረኸብና ዘበለ ምዕሻው ጥበራ ኣብ እንግሊዝኛ ጥበራ ይድሎ deceitful ይድሎ ምዕሻው ግን foolishness ፉል ይገብረካ ማለት ይምካዕሽወካ ሰብን ኮነይሉ ደይመደይሉ كتبركا كم سيطان مالتي حقو وسخ أبيلو قرب فرق حقي حسود قبر أبيلو ودي أملاخ كنا السخاس كم زخو زبل مالتي إذا هو قد لك إذا كله خلك خائب لك حجها أملاخ تبل تايبولي لك أنت حجي تبرا من عشاء وحبتي لو تبرا تصبق بالمسل نرينا حجون كم مريم مقدلاويتنا نريو قطر حسن سلسة عسرت حمشة عتسبيتي انت يبكيك يالله نمنك تدل يالله بيتنا يسوع كريستوس زحته تعملته تيوم ملاك انت يعملهم عتسبيتي انت يبكيك الله ترى يعملهم بيتنا زلزال لغة حلفي لغة انت يبكيك الله نمنك تدل يالله نمن هاليلويا سلازي تحطنا باناي مريم يلان غبا حليفه غير حليفه مريم مقدلاوي تحطنا باناي انتي ندلي لنا بزعبا انتي كنبك لنا ويتا يسوع كريستوس هياو سلازخونه بمنفسونا باناي عاي سلازلو حجون هياو سلازخونه ناي مريم مقدلاوي تحطنا عناون يملكتنا انتي انا ندلي زلنا انتي انا دكينا زلو انتي زقل زمننا زلو انتي سلازي قولنا هاليلويا እግዚአብሔር ይባረክ هاليلويا ፍቅሪ ጎይታ ኢየሱስ ክርስቶስ ዲዩ ዘብኬና ዘሎ هاليلويا ዋላስ ኣብ ዓለም ዘሎ ክብረትን ሃብትን ስልጣናትን ስለዘይረኸብና ኢና እዚ ስለዘይረኸብና እዚ ጥበራ ዝብሎ ዘሎ እቲ ጠባር ዝኾነ ንክርስቶስ ክትክእ ኢሉ ዝመጽእ ዘሎ ንፍቅሪ ኣምላኽ ክትክእ ኢሉ ዝመጽእ ዘሎ ስልጣንን ክብረትን ሃብትን ኩሉ ዘሎ ሃሌሉያ ኣብ ሉቃስ 12 ንኺድ ይሕዋተይ ሉቃስ ምዕራፍ 12 ንርኢ ቃል እግዚአብሔር ጥራሕ ይፈትሖ ዝኽእል ምዕራፍ 12 ካብ 19 10 ከነበበ ብዛዕባ ምዕሻው ሃብቲ ኢና ንርኢ ዘለና 18 ሃብቲ ክብል ከሎ ኩሉ ዓይነት ብግቡእ ዝመጽእ ይኹን ብግቡእ ዘይመጽእ ይኹን ኩሉ ክብረታት ስልጣናታት ኩሉ ትኽንኮነ ንደሊ ብስጋ ማለት እዩ ኩሉ ዝምልከት እዩ ስለዚ ቁጥሪ 18 እንታይ እዩ ምዕራፍ 12 ቁጥሪ 18 ካብ መጽሓፍ ሉቃስ ንሱ ድማ ከምዚ እገብር ንማዕከነይ ኣፍሪሴ ኣግፊሐ እሰርሖ ኣብኡኻ ኩሉ እኽለይን ሃብተይን እክብ እኽለይን እንታይ ሃብተይን ምዕሻው ሃብቲ
ንነፍሰይውን ኣትነፍሰይ ብዙሕ እተደለበ ሓብቲ ንብዙሕ ዓመታት ዝኣኽለኪ ኣለኪ እሞ ዕረፊ ብልዒ ስተይ ተሓጐሲ እብላ በለ መሊልኪ እዩ ኩሉ ለኪ ዝጎደለከ ነገር የለን ስለዚ ሕጂ እንታይ ግበር ዕረፊ ብልዒ ስተይ ተሓጐሲ ኢልዋ ቁፅሪ 20 ኣምላኽ ግና ኣተዓሻ ምዕሻው ሃብቲ እንዲና ኢልናታ ኣባደላ ማቴዎስ ደላ ምዕሻው ሃብቲ እሱ ብሃብቲ ዝምካሕ ዘሎ ምዕሻው ሃብትኻ ብሎ ኣምላኽካ ስለዚ እታ ሃብቲ ትዕሽዎ እያ ዘላ ትጥብሮ እያ ዘላ ኣርብቓላ ማለት ኣምላኽ ግና ኣተዓሻ ንነፍስኻ ካባኻ ክወስድዋ በዛ ለይቲ እዚኣ ይደልይዋ ኣለዉ እዚ ዘደለብካዮ ዳ ንመን ክኸውን እዩ በሎ እቲ ንርእሱ መዝገብ ዝዝክር ኣብ ቅድሚ ኣምላኽ ሃብታም ዘይኮነ ከምኡ እዩ ዓሻ እዩ ሕጂ እንታይ ዝብል ዘለኹ ናይ ሃብቲ ነገር ኣይኮንኩን ዝብል ዘለኹ እቲ ናይ ሃብቲ ኩሉ ምህላውና ኣይኮነን ኣምላኽ ክፅግወካ ሰናይ ፀላኢና ድኻ ይኹን ድኻ ከካፍል ኣይከልን ኣምላኽና ሃብታም ይውስኸካ ይብል እዩ ዘሎ ግን ኣብዚኣ እንታይ ኣትብል ዘላ ኩሉ ለኪ መሊእልክሎ ገንዘብ ኩሉ ለኪ እሞ ጥማዕኸን ኣለኪ እሞ ብልዒ ስተይ ተሓጐሲ ስለዚ ውሕስነቱ ኣበይ ዝገብሮ ዘሎ ኣብ ኣምላኽ ዘይኮነስ ኣብቲ ንብረቱ ሕጂ እቲ ትምህርቲ እንታይ እዩ ሃብቲ ዓለም እንዲኦም ንኸይፈሪ ፍቕሪ ንኸይፈሪዩ ኢሉ ማቴዎስ ዝነግረና ዘሎ ዝኽልክሎም ዘሎ እቲ እሾኽ ይሓንቆሞ ከይፈረየ ይተርፍ እንዲ ዝብል ዘሎ ስለዚ እቲ ካልኣይ ሓሳብ እንታይ ኢልዎ ሃብቲ ዓለም ኢልዎ ሃብቲ የታልለካ እዩ deceitful እንታይ ይበኩም መሲልኩም sense of false security and feeling ይበካ ናይ ሓሶት ውሕስነት ኣብ ውሽጥኻ ይቕምጥ እዩ ኩሉ መሊእለ ያለው ሰሪሐ ለፊዐ ተማሂረ ኩሉ ለኒ መሊኡ ብቆልዑ ብስድራ ብገዛ ብንብረት ብሃብቲ ስለዚ ኣብ ውሽጥኻ እንታይ ይስማዓካ መሲልኩም ናይ ሓሶት ናይ ጥበራ ዕረፍቲ ይስማዓካ ስጋዋ ኣብ ክንዲ ፍረ መንፈስ ፈሪኻ ፍቕሪ ፈሪኻ ብእግዚአብሔር ትሕጐስ ቃል ኣምላኽ እንታይ ኢልና ብመን ተሓጐስ ኢልና ብጎይታ ኢየሱስ ክርስቶስ ብእግዚአብሔር ማርያም ብምንታይ ትሕጐስ ብጎይታ ኢየሱስ ክርስቶስ እንታይ ድልየትኪ እንታይ ኩሉ ንሕሪልካዮ ብጎይታ ትሕጐስ ተሓጐሱ ብጎይታ ደጊመ ተሓጐሱ ይብለኩም ኣለኹ ኢሉ ኣብቲ ሮሜ ደንበብናይኻ ሓጐስናኻ ብክርስቶስ ኢየሱስ እዩ ካብዚ ፍቕሪ ክርስቶስ ከዓ ዝፈልየና የለን ክብሉ ከለዉ ንርኢ ኣለና ሃሌሉያ ሃሌሉያ ኣምላኽ ይባረኽ ኣሕዋተይ ናይ ሓሶት ውሕስነት ከይስምዓና ውሽጥና I work hard I have everything ኣይድልየኒ ይሃል ኩሉ መሊእለ ምስ መላእካ ቤት ኣምላኽ እንድሕር ትገድፍ ኮንካ ከመላእካ ከለኻ ልማኖ ተበዝሕ እንድሕር ነርካ something is wrong obviously ክብርን ኣምላኽ ይኹን ስለዚ እንታይ እዩ ዝብል ዘሎ ከመጠቓለለ ሓሳብ ናታ እንታይ እዩ ዘሎ ዋላ ሽግር ይሃሉ ኣይሃልኻ እግዚኣብሔር ፍቕርካ ብክርስቶስ ኢየሱስ እንዳተሓጐስካ ትገልጸሉ ኢኻ ኣይተቋርፅን ኢኻ ኣይተባትኽን ኢኻ ኩሉ ግዜ ኢኻ ተዓጥን ተመስግን ክመልኣልካ ከሎ ድማ ሓጐስካ ብኩሉ ይኮነ መጀመርያ ውሉድ ኣምላኽ ብምዃንካ ኢኻ ተመስግን እቲ ካልእ ኩሉ ስለ ዝመፅእ ኣይደሎ ንእሽተይ ኢኻ ተመስግን ዛዕቡ ብሎ ክብሎ ብጎይታ ተሓጐሱ ኢሉ እምበር ብነገራት ተሓጐሱ ስለ ዘይብል ሃሌሉያ ጎይታ እኮ ምስላ ገመልን ዓይነ ምስላት ሃብታም ሰብኣይ ብዛዕባ ገመል ብዓይኒ መርፍእ ካብ ትሓልፍ ዝብሎ እኮ እሱ እኳ ይጠቢርዎ እኳ ይሕዋተይ ክፀድቕ እንታይ ክገብር ኣለኒ እቲ ሕጊ ትፈልጦ ኢኻ ግበሮ ሱዳ ገይረየ እንደ ሕጊ ኮይኑዎ እዩ ዝገብሮ ነይሩ ማለት እዩ ሃብታም ግን ሕጊ ኮይኑዎ መባእ ይህብ ኩሉ ነገር ካ ይህብ ሕጊ ዝፍፅም ነይሩ ስለዚ ሃብታም ስለ ዝኾነ ይገብረሎ እሞ እንድሕር እሱ ጌርካ ኢላ እቲ ዘለካ ኩሉ ሸየጥካ ስንድኻታት ይብካ ንዓይንታ ይግበረኒ ሰዓበኒ ወይ እዚኣ ትኸውኒ ኣይዎ ስለዚ እታ ምስላ ገመል ብዓይን መርፍእ ዝብል ሽዑ ኣነሰ
እንታይ ድኸውን ደሎ መሲሉኩም እቲ ሃብቱሲ ንክርስቶስ ከይደልዮስ ይኽልክለሎ ይጥብረሎ ስለዚ ንመሃሮ ዘለና ኩሉ ክንረኽቦ ንሓስብ ዘለና ኩሉ እንተረኺብናዮ ክርስቶስ ካብ ምርካብ ንጎይታ ኢየሱስ ክርስቶስ ካብ ምስዓብ ከየቋረፀና ኢና ንመሃር ዘለና ሃሌሉያ አል እግዚአብሔር ንዑይ ዝምህረና ዘሎ እንድሕር ከምኡ ጌርና ኮይናኻ ኣምላኽ መስገን አልአምላኽ ንምንታይ ድመጽ ኢልዎ ክምህረና ከስተኻኽለና ክንስተኻኽል ይግባእ ክንምለስ ይግባእ ውሕስነትና ኣብ ክርስቶስ ኣብ እግዚአብሔር ኣምላኽ ክንገብር ይግባእና ሃሌሉያ ካብተን ናይ መወዳእታ ጥቕስታት ሓንቲ ከቕርብ እቶም ናይ እምነት ኣቦታት ከም ማርያም መግደላዊት ከምቶም ሐዋርያት ኩሎም ዝተፈተንዎ ነገር ኣሎ ኩሎም በዓል ኢዮብ ንሕሪናዮም ሃብትን ፈሳስን ኩሉ ነይርዎም ኩሉ ብሓንቲ መዓልቲ ብሓፂር ግዜ ምስ ጠፍአ ግና እግዚአብሔር ሃበ እግዚአብሔር ወሰደ ስም እግዚአብሔር ኣምላኽ ይመስገን ይባረክ ሶ ናተይ ሓጎስ ኣብቲ ዝነበረኒ ኩነታት ኣይኮነን ሃብቲ ኣይኮነን ብኡ ኣይዕሾነ ሕጂ እውን ስም እግዚአብሔር ኣምላኽ ይባረክ ሃሌሉያ ከም ናይ ኢዮብ ነገር መቸም ክጠፍአና ይክእልኒ ካብኡ ተጠፍዓካስ ከምኡ እዩ ሃሌሉያ ኩሎም ገዲፎም እዮም ሓንቲ ካብ ዕብራውያን 11:24 ከዓ ዘንብባኻ ዝገርም ነገር ኣሎ ኩሎም በዓል ኢዮብ በዓል አብርሃም ኩሉ ገዲፎም እንዲም ንኣምላኽ ስዒቦሞ በዓል ሙሴ በዓል ሉቃስ በዓል ማቴዎስ ክስዕቦ ከለው እንታይ እዩ ስሩሕ ነይሩ ማቴዎስ እንታይ ዝበሃል ቀራጺ ስለዚ አላህ ረሕማን ለዎ ማለት ሃብታም ይረክብ እዩ ነዚ ገዲፍ ይስዒቦ ሉቃስ ሓኪም እዩ ንሓከመ እውን ክረክብ ኽእል እዩ ናይ ዘመንና ዶክተር ጌርኩም ክሰብዎ ስለዚ ነዚ ገዲፎም እዩ አብርሃም ካብ ዓዱን ካብ ክብረቱን ክወፅእ ከሎ ጥሩሕ ክወፅእ ከሎ ኩሉ ገዲፍ ይወፅእ እዩ ናይ ኢዮብ ርኢና ኢና ናይ ጳውሎስ ርኢና ኢና ናይ ኩሎም ሐዋርያት ርኢና ኢና ምስ ሃገሮም ምስ ዓዶም ምስ ነገር ዘራኽብ ነገር ኣይነበሮም ይሕዋት እቲ ሃብትስን ኣይጠበሮም ንሕና ድማ ካብኦም ኢና ንምሃር ካብ ዕብራውያን 11:24 ብዛዕባ ናይ ሙሴ ሓፂር ከም ዝበልኩም ንኩሉ ከም ዝበልኩም ግዜ ስለ ዘየለ ብዛዕባ ሙሴ ናብቲ ዓስቢ ጠመተ ካብ መዝገብ ግብፂ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ ሃሌሉያ ናብቲ ዓስቢ ጠመተ ካብ መዝገብ ግብፂ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ መን ሙሴ ኣብ ቤት ፈርዖን ኣቲኻ ምንም ዝጎለካ ነገር የለን ግና ንዑ ክጥብሮ እሱ ክጥብሮ ኣይፈቐደሉን ካብኡሲ ፀርፊ ክርስቶስ ዝገርም ኢኻ ፀርፊ ክርስቶስ ኢሉ ንክርስቶስ ኣብ ማዕድ ይኽእል ከሎ ንርኢ ኣለና ናይ ኣምላኽ ሰብ ሃሌሉያ ፀርፊ ክርስቶስ እቲ ኣብ ምድሪ ንክርስቶስ ብምእማንካ ትረኽቦ መከራን ሽግርን ስደትን ንዑ መሪፁ ንሕና ቤት ፈርዖን የለና ኣብቲ ቋንቋ ይኮንና we have nothing to lose ሃሌሉያ ስለዚ ክብርን ኣምላኽ ይኹን መወዳእታ ሓሳብ ናይ መወዳእታ ንምሃሮ ዘለና deceiving ፍቅሪ ክርስቶስ ንክርስቶስ ብግቡእ ክንፈልጦን ፍቅርና ክንገልፀሉን ተማሂርና ኢና ኢልና እኹል ፍልጠት ኣለና بخلاء درجها إذا بعمقفنا زمتوا كم قال أملاك مسرت زتجلسوا أماتيوس وها علمن معشة وهابتنكا كتبرنا حمزي قبل أخول بخونه مرتعوك قال أملاك رخيبنا تماهرنا هنا إخواتي ممهر رخيبنا قال أملاك رخيبنا هاليلويا منفس أملاك زرقهم زمهرنا رخيبنا زمعلنا رخيبنا زلبمنا زملسلنا كافت تعبيرنا زنبره كافت يعيشنا زنبره كافت كل جزء እግዚአብሔር አምላክ አቤቱ ቆይና አቲና ከነስና ከምዘይ አተወ እንዳርአየ ደሲብ እንዳገበረ ከይንሰግድ ከይነምልኽ ዝኽልክለና ዝነበረ ኩሉ ዝሰብር ቃል እግዚአብሔር አምላክ ንመሃራለና ክብርና አምላክ ይኹን ሃሌሉያ መንፈስ አምላክ ዘለዎ ምህሮ ሃሌሉያ إذا كله ككريستوس كفقر كريستوس كترفنا زحسب زلوا كله قال እግዚአብሔር كزارب كله عالم كتحالفيا فتوتاخا تنفقد املاك زغبر غنا نزل عالم ينبر نزل عالم كنبرن كحقوسينا اي كترفنا يزحج زلوا هاليلويا خلاي ندري
برهاتن كبرتن عالمن بزملكت قداماي ነገር ንሱ ህይወት አይገዝን ቀዳማይ ነው አንተ አሻ በዛሬ ጊዜ ለነፍስኻ ዝደሪ መጨማለው እስከ ሕጅሱ ህይወት ኮይነልካ ህሪና ዝተመካኻዮ እትዝተደገፍካዮ ሻምብቆ ምዃን ትሪኢኻ ስለዚህ ሁሉ ይሃሉ ጽቡቅ ቋንቋ ሆነ ግን ተደሚሩ በሙሉ ህይወት አይገዝን ስለዚህ ህይወት ይሸነን አይ መንፈስ አምላኺ ዝፈጠረኒ استنفاسه كله زغليغا هيوت ذهبني هاليلويا سب كل ربيح نفسه انت يتقمو كل ربيح نفسه انت تفاها انت يتقمك ويس بجا نفسه انت يتهم يقل ويكاس هيوت كان قد جزاس انت كتب تغل عالم زلك بمولو كفيل كاسي هيوت كجزا الكاري يغل نو እግዚአብሔር استنفاسه ሁሉ ዝግል ትራህ ይከበካ ዝግል ስለዚህ ደይ ህይወት ነገር ምስ ህይወት ግልወት አይገባን ክብርን አምላክ ይሁን ህዋተይ መምጻና ለትምርት እዩ ተማሂርናኻ አብልብና ከሐድር ከፍቅር ክርስቶስ ዝፈልየን የለን እንብሊና ንመጽ ዘለና ምር ሃይማኖትን ልምድን አይኮንና ስለ ሃይማኖት ምዕካብ አይኮንና ስለ ህይወት እታ ህይወት ከዘላለማዊ ህይወት ዘሃበና ክርስቶስ ኢየሱስ ከነማስግኖን ፍቅርና ክንገልጸልኒና ተአኪብና ዘለና ናይ ውዳሴ ጊዜ ናይ ውዳሴ ዘመን ይሁን ዝዕድሜና ዝተረፈ ዘመንና ይኋተ ናይ ውዳሴ ዘመን ይሁን አሜን ሃሌሉያ አመከራ ሽግርና ምድርና ህዝብና ስለዘሎ ፍቅር ክርስቶስ ከይፈታተኑ ሓደራሁ ይብለና ነው ቃል እግዚአብሔር አምላክ ካብትና ይዘላለም ከይትተረፍ ዝተረፈ አይተረፍም በል እግዚአብሔር ይመስገን አሜን ሃሌሉያ ክብርን አምላክ ይሁን እግዚአብሔር ከነመስግነው ኢና ስለዝነበረና ጊዜ ሃሌሉያ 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 እግዚአብሔር አቦ ተመስገን እግዚአብሔር አቦ ተባረክ መወዳድርት ዘይብሉ ማዕለያ ዘይብሉ ብሉጽ ሙሉ ዘላለማዊ ክብሪ አዳሊኻና ለኻሞ ተመስገን ወእግዚአብሔር ተመስገን ዝኾነ ነገር ክትቆ ዘይክእል በአኻጥራ ይክርከብ ዝኽእል ይብካና አሞ ወን ፈትወካን ነፍቅረካኒና ብላለና እግዚአብሔር አምላክ ካባኻ ተማሂርና ኣለና ካብቲ መንፈስ ዘለዎ ቃልካ ምሂርካና አሞ ተመስገን ካብ ኩሉ ንላዕሊ ከለብመና ዝኽእል ቃልካ ሂብካና አሞ ተመስገን ከጠንቅቐና ክመልሰና ከለብመና ካብ ዕሽነት ክመልሰና ዝኽእል ህያው ቃልካ ሂብካና አሞ ተመስገን መምህርና ሃሌሉያ ረቡኒ ሃሌሉያ ኢየሱስ ረቡኒ ሃሌሉያ መምህረ ኢየሱስ ክርስቶስ ሕጂ ድማ በመንፈስካ አውሽጠ ይኮንካ ነቲ ቃል ሓቂ ትገልጸለይ ስለዘለኻ ይመስግነካን ይባርከካ ይውድሰካ ኣለኹ ክርስቶስ ኢየሱስ መንፈስካ ሕጂ እውን አይገደፈኒን ይምህረኒ ኣሎ እግሪ እንዳኸደ ካብዚ ኣተኽዎ ዓዘቕቲ ክመልሰኒ ይምህረኒ ስለዘሎ ተመስገን የለብመኒ ስለዘሎ ይመልሰኒ ስለዘሎ ተመለስ ናብ አቦኻ ተመለስ ናብ ህልውና አምላክ ተመለስ ናብ ቤት አምላክ ምዃን ይሕሸካ ኢሉ ዝምዕደኒ ክድቅስ ከለኹ ክትስቕ ከለኹ ክኸይድ ከለኹ መከራ ክበዝሓኒ ከሎ ረኺበ ክጸግብ ከለኹ ተመለስ ኣይጠቕመካን እዩ ዝብለኒ ቃል አምላክ ሃሌሉያ ካብ ኣፍካ ዝወፀ ቃል ይመሃር ኣለኹ ተመስገን ህዝብኻ ካብ ኣፍካ ካብ ኣፍ ክርስቶስ ዝወፀ ምግቢ መንፈሳዊ ምግቢ ይመሃር ስለዘሎ ተመስገን ንዘለዓለም ዝነብር ሓቂ እግዚአብሔር አቦ ንረክብ ስለዘለና ተመስገን እንቢ ንብላለና ንኻልእ ሃሌሉያ ሃሌሉያ ንሳኻ ምንባር ይሕሸኒ ጎይታዬ አቤትካ
ዝተመስገነ ይሁን። ክብርነት ብሩኽ አቦና ይሁን። ክብርነት ዝናዕና አምላክ ይሁን። ስጋታት ያሰር ፈቃር አቦና ይሁን። ሃሌሉያ። አሁና ተሸመይ እግዚአብሔር ይባርኮ። እግዚአብሔር ይባርክ ካስክ ነው ወለው ካለ እግዚአብሔር ተመስገነ ይሁን። መዘምራን እግዚአብሔር ይባርኩም። በዚህ ንጎዝ ከአቦም ለሆስ ለዘመራሕኩምና እግዚአብሔር ተመስገነ ይሁን። ኩል ሰዕ ከነስተውዕል ጽቡቕ እዩ ክደጋገም ከሎ ብፍላይ ቃል አምላኽ ዝሓለፈ ሰንበት እንታይ እዩ ነይሩ ትርእስቲ ወይ እውን እንታይ እዩ ነይሩ ሓውና ተኽልዝጊ ወይ ብሓውና ተኽልዝጊ እግዚአብሔር ተዛረበና አዎ ጎይታ ባረካ ፓስተር አብ ራእይ ዮሐንስ ምዕራፍ 2 ተመርኪሱ ታቀዳመይቲ ፍቅርኻ ስለዝሓደግካያ እዚ ረኺበልካ ኣለኹ ተመለስ እዩ ነይሩ። ተመለስ ተዘየሎ ክመፀካ እየ ከም ዝበለ ሎሚ ከዓ ብናይዛ ማርያም መግደላዊት ኣብኣ ተመርኪሱ ከዓ ሓወና ትንግዚአብሔር ዝነበራ ፍቅሪ ደቂ ኣንስትዮ ሓንሳብ ፍቅሪ ኣምላኽ እንተተረዲአተን ጨካናት እየን ብእምነተን። ኩላቶም ደቀ መዛሙርቲ ተሓቢኦም ፈሪሖም ስግኣት ናይ ስግኣት ድባብ ኣብ ዝነበረሉ እሳ ግን ዝረኸበርከበኒ ኢላ እያ ኸይዳ ክሳዕ መወዳእታ ከዓ እቲ ፍቕራስ በቲ ዝኾነ ዋላ መላእኽቲ ተዛሪቦም ኣይተዓገበና ነና ጎይታ ክትርኢ ብዙሕ ግዜ ዳፋንቃ ነዛ ክፍሊ እዚኣ ከንብብ ከለኹ ትዘለዋ ፍቕሪ ንጎይታ ትዝነበራ ፍቕሪ ብምስዓብ እያ ትግለጽ። ምስዓብ ከዓ ሞት ናብ ዘለዎ ከምዚ ናይ ማርያም ማለት እዩ ስደት ናብ ዘለዎ እግዚአብሔር ተመስገነ ይሁን። ፍቅር ንጎይታ ዋጋ ተኽፍልካ እዛ ፍቅር ዝሓቀኛ ፍቅር እዚኣ ጎይታ ዝገበረልካ ካብ ምርዳእ ትነቅል። ጎይታ እንታይ ገይሩለይ እንተሓሲብካዮ እኮ ኣብ መንጎ ፀልማትን ብርሃንን ዘሎ ፍልልይ እሞ ንረዳእ፣ ኣብ መንጎ ሞትን ህይወትን ዘሎ ፍልልይ እሞ ንረዳእ። እሱ እኮ ብህይወት ኣማነ ተፈፂሙ ቀደም ፀልማት ነርኩም ሕጂ ግና ብርሃን፣ ቀደም ሞታት ነርኩም ሕጂ ግና ህያዋን ንብል ትፍልልይ እሞ ረአይዎ። ስለዚ ነዚ ዝገበረ ጎይታ ነዚ ሓቂ እዚ ዘይትርዳእ ነፍሲ ክትብሉ ይትኸለና። ስለዚ ጎይታ ደግፈና፣ ዝቃፃፀል ፍቅሪ ጎይታ ክህልወና፣ ንዕኡ ምፍቃርና ብምእዛዝ ንዕኡ ምፍቃርና ብኡ ምስዓብ ኣብ ኩሉ መዳይ ህይወትና እዩ ዝግለጽ። እግዚአብሔር ጸጋ ይብዝሕ፣ እግዚአብሔር ዝተመስገነ ይኹን። ደጊማ ሓውና ተሽየ ጎይታ የሱስ ይባርክ ካብል እስኪ መጀመርያ ሎሚ ቅድሚ ናብ ምትንባታ ምኻድያ ጋሽ ተለኹ ጋሻ ተሎም መንጎና ሰላም ክንብሎ ኢትኮማሪን ምናልባት እሺ ጁደር ሓረ ጽቡቅ ንዓ ገለለኩም የለን ሓረ ሓንሳእለኽ ተስኢ ክሰላም ክትብለና ሽምኪ ካበይ መፂእኪ ታኽስታይ ክድእሊ ከተብልያ ንሓንሳእ ሰይዘጓዲ ባና ካበይ መፂእኪ ባና ዋዕድሃን መፅእኪ ባና ኩሉ ሳዕ ኣብዚ ሕብረት እዚ ክትመፂ ፍቅሪ ጎይታ ዕድመኪ እዚ ቤት ኣቦኺ ምሳና ኮይንኪ ነቲ ካብቲ ኩሉ ዝሓለፍክዮ መግደራ መንዚዒ ናብ ዘምፃእኪ ጎይታ ወሬታ ክትመልስካ ተምልኽዮ እታ ባዓኪ እግዚአብሔር ይባርኪ። ካልኦት ኣለና ሓራይ እግዚአብሔር ዝተመስገነ ይኹን። ካልእ እዛ ፅባሕ ቀዳም ናይ መንእሰያት መደብ ኣሎ ከምቲ ኤቭሪ ኣዘር ዊክ ዝገብሮ ሓቀይዲ
ስለዚህ أو زمان سزلوا قدام أو ودباين خوني فايبر تخاتاتلو أبزناي من سيات مدن من سيات زبلنا نمسا أو نقلقل زهيرو زابلنا تصدق أنا قلقل تدق كفوتي إذا ما حبر جي أتركب تاسخاتكم يخم سلازي سطوم زخوان حبرتنا حادنة كنلوكم بقويتا حدران بل كالي تسروع مدباتنا علو بايبل ستدي أب ويستلو بزي مبرعون الله سلازي كم زت عملنا بستعملنا معلتي نكافل إذا نعرب مدبون بسرعة يقتصر الله ناي صلت كزيل لنا ناي تمهرت كزيل لنا الزينة نربح لنا سلازي بزون زت عملكم تخافلوا يبل ساعات شوعات عربي جابير سمسكني يخون عرب كل ساعة شوعات إيه أبزي نكافلتم زي تعملنا ناي قد زي تعملنا انتقينا بسلكون أقربلوت يوهابي ملاحظ تمسكنا يكون كهذا هند خلابوا زدري في الليل من سيات ولا عبيتو ساندي سكول زقلقلو زلو حواتنا بمخنيات تمدد أبز مسانا خمان كحبوسن بسنبت عدلا يرفضون سلازنا يوم مهران حسرت سلازلو بزح بزي ولا عم حجون تزاريبنا نيرنا أبزي مدايزي كقلقل أبلبو زلو وسب بحق ندقنا مقلقل مسائي نايز محبر لي مسائي نايز مدرون مو حاسي أو أم إنفست تقبرو ندر زيابيرون كعبت جيري خحسيمو بز مدايزي زيابير بزهابنا صدق خنقلقل أبلبنا انتلو تدقى خفوتيو وين حاونا خليلو ويكا اسكانقر هو نازلين خلتيهم دويلنا كان رخبهم نخيلنا زيادة يباركم اسكي حدا الشاخ مسيئي من نيرو بزي لما تنباتا نالبات يوانا انقدا اشي حراي اسكي ودفيت نعنالي سابينا أشي حاونا سامي ولا محارنيا ولا تقرينيا سمعيو أبز بيت مسيئو ولا نزم حبر نزهنس أمس بعد بيت مسيئو كنتر بيت جيري زيابير يبارخك هو بيتك بارخ حاونا سامي لومي بزعبا حاد نقر مزي حبرت كزاربي بيت خريستيان زغون فاندريزين ألو فايدا لا أبزي كجبروه سلازم زعبات نجار أحسر بينو ياو كامس لك قبلي أنا فقدلهم أنت ما صار ترتك بدال بس እግዚአብሔር ስም የተመሰገነ ይሁን። ደግሞ 5 ደቂቃ ብዙ ነው። ከዚህ መልእክት በኋላ ማስታወቂያ ባንሰማት ነበረ በዚህ እንሄድ